ኣብኡ ብዙሕ ኢኻ ተጥፍእ፣ ብዙሕ ኢኻ ትኸስር። ኣብቲ በይንኻ ምትራፍ ንዓኻ ዝተርፈካ ብዙሕ ነገራት ኣሎ። እግዚኣብሔር ይመስገን። ስለዚ ኣብዚ የደንጉየኩም ስለ ዘለኹ በቲ ዝርድኣኒ ቁሩብ ከንብቦ እየ። ሕጂ ኢምፖርታንት ስለ ዝኾነ እዚ ትምህርቲ እዚ እናንበብኩ ከይደ ኣይተሓዙለይ። ሕጂ እንታይ ኢሉ እዚ? Wherever and whenever a Christian is isolated ኢሉ from others who have similar relationship with Christ, something will be missing ኢሉ from their lives። ሕጂ ኣብ ዝኾነ ግዜ ካብቲ ፌሎሺፕ ናይ ኣምላኽ ክትተርፍ ከለኻ ሓደ ነገር ሚስ ትገብሮ ነገር ኣሎ። Something will be missing። ንሱ ኸ እንታይ እዩ ክንርእዮ ኢና ማለት እዩ። Though a person may have fellowship with Christ through prayer, study of the word, mutual in, okay, and strength that come from association with others believers. ደጊመ ከንብባ። Though a person may have fellowship with Christ through prayer, ዋላ እኳ ብጸሎት ምስ ክርስቶስ ፌሎሺፕ ወይ ሕብረት እንተለዎ፣ and study of the word፣ ብቓል ኣምላኽ ምንባብ ብጸሎት እኳ ሕብረት እንተለዎ ኢሉ፣ mutual encouragement and strengthening that come from association with other believers will be absent። እቲ ኢንካሬጅመንት ምስ ደኸምካ ትረኽቦ ካብ ካልኦት ኣመንቲ፣ ምስ ወደቕካ ካብ ኣመንቲ ደቂ ኣምላኽ ትረኽቦ ጸሎት ኣብቲ ምርኻብ ኣብቲ ፌሎሺፕ እዩ ዘሎ። እዚ ሕጂ እንድሕር ደየሊኻ ኣብቲ ፌሎሺፕ እዚ ክትረኽቦ ኣይትኽእልን ኢኻ። ስለዚ is very very important። ኣብቲ ፌሎሺፕ ምህላው ብጣዕሚ ብጣዕሚ ኢምፖርታንት እዩ። ዝሓለፈ ግዜ መስኪረልኩም ነይረ ሓደ ምስክርነት። ኣብ ሓደ ግዜስ ኣብ ናይ ጸሎት ግዜ ወይ ባይብል ስታዲ ነይሩናስ ኣብኡ ከይደ። ሕጂ ራብዓይ ርእሰይ ገለ ኣቢልና ኢለኩም። ሕጂ ብኡ ሓሚመ ከለኹ እየ ከይደ ኸዓ ብጣዕሚ ይሕምኒ ነይሩ። ሕጂ ኣይነገርክዎምን። ኣብኡ እናጸለና ከለና ግን ነቲ ሓው እግዚኣብሔር ገሊጹሉ ብዛዕባ ሕማመይ ማለት እዩ። ከብደይ ሓሚመ፣ ተሪብል ሓሚመ ነይረ ማለት እዩ። ከብዱ ሓሚሙ ዘሎ ሓው ኣብዚ ኣብ መንጎና ኣሎ ኢልዎም ጸልዮምለይ ሽዑ። ስለዚ ኣብኡ እንተዘይ ሓሚመ ኢለ ተሪፈ እንተዝኸውንሲ እንታይ ምኾንኩ? ሰይጣን ኣትርፍ ኣቢሉ ክቐትለና እዩ ዝደሊ። እግዚኣብሔር ይመስገን። እግዚኣብሔር ግን ናይ ምሕረት ኣምላኽ ስለ ዝኾነ ነዚ ፌሎሺፕ ፈጢሩልና ማለት እዩ። ስለዚ ነቲ ፌሎሺፕ ነቲ ኣምላኽ ዝብለና ዘሎ ንጠቐመሉ። ኣምላኽ እንታይ ኢሉሲ፣ ፌሎሺፕ ኣብ ንሕድሕድኩም ኣይትግደፉ ኢሉ። Do not forsake the assembling of one another። ኣይትግደፉ ክብል ከሎ እዚ ኦፕሽናል ኣይኮነን። ተደሊኻ ትገብሮ፣ ተደሊኻ ትሓድጎ ኣይኮነን። እንታይ ደኣ ትእዛዝ ናይ ኣምላኽ እዩ። ስለምንታይ ኣምላኽ ከምዚ ኢሉ ድእዝዝ? ምኽንያቱ በረኸት ኣብኡ ኣሎ። መጽሓፍ ቅዱስ እንታይ ኢሉ ኣብ መዝሙር ዳዊት 133 ኣብኣስ ኢሉ ኣብታ ፌሎሺፕ ሲ በረኸትን ናይ ዘለኣለም ህይወትን ኣዚዘ ኣለኹ ኢሉ። እግዚኣብሔር ይመስገን። ስለዚ በረኸትን ናይ ዘለኣለም ህይወትን ስለ ዘለዎ እግዚኣብሔር ኣዚዝዎ። ሓሚምካ እንተመጻእካ ፈውሲ ኣብኡ ኣሎ። እንተወደቕካ ፈውሲ ኣብኡ ኣሎ። እንተደኸምካ ፈውሲ ኣብኡ ኣሎ። ኩሉ በረኸት name it ኣብ ቤት ኣምላኽ፣ ኣብቲ ሕብረት ናይ ኣምላኽ፣ ዋላ ክልተ ኮይኖም ዝሓበሩሉ ናይ ክልተ ሰብ ሕብረት ዋላ ትኹን ሽም ኣምላኽ ዝጸውዐ ኩሉ ይድሕን። እግዚኣብሔር ይመስገን። ብሓደ ሓሳብ ኮንካ ክትጽሊ ከለኻ መጽሓፍ ቅዱስ ከምኡ እዩ ድብል ምሽ? ኣብ ካልእ ከኣ እንታይ ኢሉ? ክልተ ኩኑ ሰለስተ ብሽመይ ኣብ ዝተኣከብሉ ኣነ ኣብ ማእከሎም ኣለኹ ኢሉ። በቲ ዝጽልይዎ እንተተሰማምዑ ኢሉ ሕጂ ሕልፍ ኢሉ ከኣ ካብ ኣቦይ ክወሃቦም። እግዚኣብሔር ይመስገን። ክልተ ኩኑ ሰለስተ። ስለዚ ሕብረት ኣሕዋት ሕመም ጽመም ኣይትትረፍ። ሽዑ ኢኻ ከማን ክትከይድ ዘለካ፣ ክትሓብር ዘለካ። እግዚኣብሔር ይመስገን። ምኽንያቱ ፈውሲ እግዚኣብሔር ኣብኡ ኣዚዘ ኣለኹ ኢሉ። በረኸትን ናይ ዘለኣለም ህይወትን ኣብቲ ሕብረት ናይ ደቂ ኣምላኽ እግዚኣብሔር ስለ ዝኣዘዘ። ስለዚ እግዚኣብሔር ይመስገን፣ ኣብኡ ኸድካ ተባሪኽካ ኢኻ ትመጽእ፣ ተባሪኽካ ተፈዊስካ፣ ከምቲ ዘድልየካ እግዚኣብሔር በጺሑካ ትመጽእ። እግዚኣብሔር ይመስገን። ስለዚ ሕብረት ኣሕዋት ኣይትግደፉ፣ ኣይንግደፍ። እግዚኣብሔር ይመስገን። ሕልፍ ኢሉ ሕጂ እንታይ ኢሉ? Christian fellowship challenges us to grow in grace። ብጸግኡ ክንዓቢ ቻሌንጅ ይገብረና። ኣብኡ ኣለዉ፣ ክውሕዱ ይኽእሉ፣ ናይ እግዚኣብሔር ሰባት ግን ኣብኡ ኣለዉ። ብቃል ምስክርነቶም ይኹን ብህይወቶም ይኹን ብንሶም ዝገብርዎን ዝዛረብዎን ዝሰርሕዎን ንዓና ንበረኸት ይኸውን ማለት እዩ። ንእምነትና ይኾነልና። ክርስትና ብዛዕባ እምነት እዩ። Is about faith። ሓንቲ ቃል ካብ ኣፍ ሓንቲ ሓብቲ ወይ ሓደ ሓው ዝወፀት ንህይወትካ ኢንታየርሊ ክትልውጣ ትኽእል እያ። ምኽንያቱ ቃል ኣምላኽ እንታይ ኢሉ? እምነትሲ ብምስማዕ ይመጽእ ኢሉ። ምስማዕ ከ ብምንታይ? ብቃል ኣምላኽ። Faith cometh by hearing, and hearing by the word of God። ብቃል ኣምላኽ እምነት ይመጽእ። ኣነ ይዝከረኒ፣ እግዚኣብሔር ይመስገን፣ ዝመጻእኩሉ ካብ ኣፍሪቃ ዝመጻእኩሉ፣ ካብ ዌስት ኣፍሪካ እየ መጽየ። መብዛሕትኹም ትፈልጡ ኢኹም፣ ናይጀርያ እየ ነይረ። ወዲ 22 ዓመት ኣቢለ ናይጀርያ ኣትየ፣ ካብኡ እየ መጽየ ናብዚ ዓዲ። እስቲ ኣብ ሓደ ናይ ኣምሓርኛ ቤተ ክርስቲያን ከይደ። ምናልባት መብዛሕትኹም ኣይትፈልጥዎ እንትኾኑ፣ ቅድም ናይ ኣምሓርኛ ስቶን ቸርች ዝበሃል ነይሩ። ኣብኡ ከይደ ማለት እዩ። ሕጂ ኣብኡ ኤርትራውያን ኣሕዋት ኣብኡ ክልተ ኣሕዋት ብጣዕሚ ፕሬሸስ ዝኾና ኣሕዋት ኣብኡ ጸኒሐናኒ። ሕጂ ምስ ረኣያኒ ምስ መን ከነተሓሓዞ ኢና ኢለ። ሓደ ሓውና ኸዓ ኣብኡ ነይሩ፣ ምናልባት ምስክርነት ይፈቱ እየ መስኪረልኩም ይኸውን። ከምዚ ላምባ በሪሁ ድሓድር ሓውና ኣብኡ ነይሩ። መብዛሕትኹም ኣይትፈልጥዎን ኢኹም። የሎን ኣብዚ ዓዲ ሕጂ። ንክንደይ ሰብ በረኸት ዝኾነ ሓው እዩ። እግዚኣብሔር ዝዛረቦ፣ እግዚኣብሔር ዝመርሖ፣ እናነጠቐ ዝኸይድ ከመይ ደኣ መሰለ ሓው እዩ። እግዚኣብሔር ይመስገን። ሕጂ ምስኡ ኢና ንራኸቦ ኢለን ማለት እዩ። ምስኡ ኣራኺበናኒ ሽዑ። ሕጂ ምስኡ ምስ ኣራኸባኒ ገዝኡ ኸዶ፣ ክልቴና ስኮብሊ ኢና ነርና። ይመፀኒ፣ ኣብ ዝተፈላለየ ቦታታት ንራኸብ ገለ። ሕጂ ሓንቲ ቃል ካብ ኣፉ ዝወፀት ንዘለኣለም ካባይ ዘይፍለ ነገር ካብኡ ቀሲመ ማለት እዩ። ምናልባት ትዝክርዎ እንድሕር ሃሊኹም፣ ግዜ፣ እግዚኣብሔር ይመስገን። ኣብ ገዝኡ መፅየ ሓደ መዓልቲ ሲ፣ ሕጂ ካልእ ሰብ ከዓ ምስኡ ዝነብር ነይሩ ኣብኡ ማለት እዩ። ብሓንሳእ ምስኡ ሓደ ኣምሓርኛ ዝዛረብ ሓው ኣብኡ ነይሩ ምስኡ ዝነብር። ሕጂ ብሕልሚ እንታይ ርእሲ፣ ሓንቲ ጓል ትመፆ ንኡ እሞ ነቲ ጸላያይ ማለት እዩ። እንታይ ትብሎ? ሓውኻ ደኣ ከይተዋግአ ድዩ ደቂሱ ትብሎ። ሕጂ እንታይ ደኣ እዩ እስከ ክሓቶ ኢሉ ከይዱ እንተሓተቶ፣ እወ ከይጸለኹ ደቂሰ ይብሎ። ርኢኹም ኣለኹም? ኣብ ውግእ ኢና ንነብር ማለት እዩ ድብል ሕጂ ኣብ ልበይ ንዘለኣለም ዘይርስዖ ነገር፣ ናይ እምነት ጉዳይ ገይሩ ማለት እዩ። ንእምነተይ ለዊጥዎ ማለት እዩ። እንታይ ክብለኩም እየ ሕጂ? ኣብቲ ሕብረት ከምቲ ኣምላኽ ዝበሎ እዩ ብሓፂሩ። በቃ ኣብኡ ሲ በረኸትን ናይ ዘለኣለም ህይወትን ኣዚዘ ኣለኹ። ናይ እምነት ኣሕዋት ኣብኡ ኣለዉ። ብቓል ምስክርነቶም እንታይ ኢሉ ቃል ኣምላኽ? ብቓል ምስክርነቶም ብደም እቲ ገንሸልንሲ ሰዓርዎ ኢሉ። እምነት ብሓደ ናይ ሓንቲ ሓብቲ ወይ ናይ ሓደ ሓው ምስክርነት ኣብ ልብኻ ክትመጽእ ከላሲ ኣባኻሲ ሰይጣን ተሳዒሩ። ምኽንያቱ ክርስትና ናይ እምነት ጉዳይ እዩ። እቲ እምነት ምትሕልላፍካ ኣብቲ ሕብረት እዩ ዘሎ። እግዚኣብሔር ይመስገን። ስለዚ ምስክርነት ካብ ኣፍ ሓደ ሓው ወይ ሓንቲ ሓብቲ መንፈስ ኣምላኽ ዝነፈሶ፣ ዋው፣ መንፈስ ኣምላኽ ዝነፈሶ ምስክርነት ኣበይ እዩ ዝርከብ መስለኩም? እንተተረፍና ካብቶም ዓለማውያን? ኔቨር። ካብ ደቂ ኣምላኽ እዩ ዝርከብ። እግዚኣብሔር ይመስገን። ንድሕር ተሪፍና፣ ዘማኸሩ እኳ ኣለዉ ዓለማውያን ኣብ ፍቕዳ ሸነኽ ካብ ቤተሰብ ጀሚርካ። ንሶም ግን እንታይ እዮም ከማኸሩና? ሾርትካት። ሾርትካት ወሲድካ በቃ ከም ድላይካ ምግባር፣ ንኣምላኽ በዚ ኣቐሚጥካ ማለት እዩ። እዚ ግን ካብዚ እግዚኣብሔር ነጢቑ ደውፅኣና ግን ንሕና ሾርትካት ኣይንወስድን ኢና። ብምንም ተኣምራት ሪጀክት ከማን ንገብሮ። ዝሓለፈ ግዜ ሲ እዚ ናይ ኮቪድ-19 ሲ ጠጠው ኣቢሎም ናቶም ካምፓኒ ማለት እዩ። መንግስቲ ሕጂ ገንዘብ ሂቦም እዩ ነቶም ካምፓኒ። ሕጂ እንታይ ኢሎም? እምበር ክንሰርሕ ኢና፣ ብካሽ ክንሰርሕ ኢና ንሕና፣ ብካሽ ዝሰርሕ እንተሎ በዚ መንግስቲ ክህበና፣ በዚ ከዓ ሕጂ ኣነ ሓደ ክርስትያን ኣብቲ ካምፓኒ ማለት እዩ። ሕጂ what do I do? ሕጂ ዝፈላለ ነገር መፅዩ ማለት እዩ። በዚ ካሽ ክቕበሉ ዓለማውያን ዳ መፍትኦም ፈረሶም ይፅዕኑ። ካሽ በዚ ክንበካ፣ መንግስቲ ከዓ በዚ ክበካ። እግዚኣብሔር ይመስገን። ኣነ ግን እግዚኣብሔር ረድዩኒ፣ no, this is not my principle ኢለ። I will not take cash. I don't take cash. ቅድሚኡ ኣቦኦም ካሽ ክበካ ኢሉኒ፣ ካልእ ስራሕ ቢሳይድ ነይሩኒ ማለት እዩ። ካልእ ስራሕ ብጀካ እቲ ናይቲ ካምፓኒ ሲ ናይቶም ዋና ገዛ ሲ ካልእ ስራሕ ነይሩኒ። ካሽ ክበካ ኢሉኒ ኣቦኦም ማለት እዩ። ሕጂ ጓሉ እያ ታሽሙ ገይራ ዘላ፣ ወሲዳ ካብ ኣቦኣ ማለት እዩ። ኣሪጉ ኣቦኣ ጓሉ እያ። ሕጂ ነቦኦም ኖ፣ ኣነ ካሽ ዝበሃል ኣይወስድን እየ፣ ብቸክ ጌርካ ትህበኒ ኢለዮ። ሕራይ በል እምበኣር ኢሉ። በዚ ኢና ንፋለጥ ምስ ኣቦኦም ማለት እዩ። ኣብ ጓሉ መፅዩ ሕጂ ግዜ ከዓ ኣራኺቡና ከምኡ ዓይነት ግዜ ማለት እዩ። ኖ፣ እዚ this is not my principle. I cannot do this. I will not do this. I stop. ካብ ሕጂ ንድሕሪት ጠጠው ኢለ ኣለኹ ኢለዮ። ኦኬ፣ ከምኡ ትገብር፣ ከምኡ እንድሕሪ ኮይኑ ናትካ ጉዳይ፣ ኦኬ፣ ብካሽ ብቸክ ንህበካ ኢሉኒ። ካልኦት ሰሪሖም፣ ኣነ ጠጠው ኢለ ማለት እዩ። እግዚኣብሔር ይመስገን። ከም ደቂ ኣምላኽ መጠን ንሶም መጽሓፍ ቅዱስ ኣየንብቡን እዮም። ንሕና ግን መጽሓፍ ቅዱስ ናቶም ኢና። ኣባና ዘንብብዎ ከምቲ ናቶም ድዩ? Is a great hindrance. ካብ ቤተሰብና ጀሚርና እንድሕሪ ክዝሕለካ ብኢድካ ክውዕየካ ከዓ ብማንካ ኮይኑ ኣሮማይ ወንጌል is defeated። ስራሕ ኣምላኽ is defeated፣ ተሳዒሩ ማለት እዩ። You cannot፣ ክትምስክር ኣይትኽእልን ኢኻ። ዕንቅፋት ንወንጌል ኣምላኽ ንህዝቢ ኣምላኽ ኮይንካ ኣለኻ። ነቲ ዘይደሓነ ዕንቅፋት፣ ነቲ ዝደሓነ ተተይ ድብል ዘሎ ዕንቅፋት። ስለዚ ኣሕዋተይ፣ be people of principle። እወ ዝበልኩሞ እወ ይኹን። ስለዚ እዩ ክንደይ ክትምስክረሎም ከለኻ ሕጂ ክላ መዓል ክርስቶስ ደኣ ዝኸድዎ ደኣ እንታይ መፂኡኒ ኣብዚ ዝኸይድ፣ ክላ ከምዚ እንዲዮም ዝገብሩ፣ ክላ ኣብዚ እንዲዮም ዝውዕሉ። ኣሕዋተይ፣ ክርስትያን እንድሕር ኮይንና ክርስትያን ንኹን። ኣብ ቅድሚ ኣምላኽ ክርስትያን እንድሕር ኮይንና ክርስትያን ንኹን። ከምኡ እንድሕር ኮይንና ካብቲ ንምስክሮ ንላዕሊ ንሱ እዩ ድምስክር፣ ህይወትና እዩ ድምስክር። ስለዚ ንኣነ ዝገብሮ፣ ኣነ ዝኾንኮ፣ እዚ what do I have? ኣነ እንታይ ኣለኒ? ዝገበርክዎ ነገር እንታይ ኣለኒ? ጎይታ ግን ለውጥኒ። ንኡ ክነግረኩም ኣይኮንኩን ኣነ። እንታይ ከም ዝገብር፣ እንታይ ከም ዝገብር፣ እንታይ ህይወት ኣለኒ ኣነ ብዘይ ጎይታ? I know what I have been. ዝነበርክዎ ሲ ይፈልጥ እየ። ብጣዕሚ ሪስክ ቴከር። መጽሓፍ ቅዱስ ጠቂዐ ደሊኽዎ ዝወስድ ሰብ ነይረ። You cannot believe now. ሕጂ ግን እግዚኣብሔር ይመስገን፣ ጎይታ ለውጥኒ። ካብቲ ዝለወጠኒ መዓልቲ ተለዊጠ። እግዚኣብሔር ይመስገን። ዓለማዊ ይኹን ክርስትያን ይኹን ብምንም ተኣምራት ኣብዚታት ክጥርጥረኒ ይኽእል። ኣብ ገዛይ ተኻረዩ ሰባት ክትረኽቦም ትኽእሉ ኢኹም። ህይወተይ ሓንቲ እያ። እወ፣ እወ፣ ኖ ከዓ ኖ። ከምኡ ንኹን ኣሕዋተይ። እቲ እግዚኣብሔር ዝለወጦ ከዓ ከምኡ ክኸውን ይግባእ እዩ። እግዚኣብሔር ይመስገን። እቲ እግዚኣብሔር ዝለወጦ ሰብ እወኻ እወ ክኸውን። ጸጋ ኣምላኽ is more than sufficient። እግዚኣብሔር ይመስገን። ስለዚ ኣሕዋተይ፣ እዚ ንግበር፣ እግዚኣብሔር ከዓ ክባርኸናን ከብዝሓናን እዩ። ሕልፍ ኢሉ እንታይ ኢሉ? Through fellowship we receive needed encouragement in time of weariness። ኣብ ድኻም፣ ኣብቲ ፌሎሺፕ ሲ ኣብ ድኻምና ኢንካሬጅመንት ንረክብ። ካበይ? ካብቲ ፌሎሺፕ ማለት እዩ። In time of weariness፣ ኣብ ድኻም ማለት እዩ። ኢንካሬጅመንት ንረክብ፣ ኮሬክሽን ከዓ ንረክብ። ከምቲ ቅድም ኢለ ዝበልኩኹም፣ ክጋገ ክትርእዩኒ ከለኹም እግዚኣብሔር ትፈርሁ ኣሕዋት እንድሕር ኮይንኩም፣ ተኽለዝጊ ሓወይ፣ እዚኣ ሲ ከምዚኣ እያ፣ ከመይ ኢልካ ደኣ ከምኣ ጌርካያ? ኣነ ሕጂ ካብ ክፉእ መገደይ ይምለስ። ኮሬክሽን ኣብ ቤት ኣምላኽ ይርከብ። ኣብቲ ፌሎሺፕ ናይ ኣምላኽ ኮሬክሽን ይርከብ። እግዚኣብሔር ይመስገን። ሕጂ necessary for our spiritual growth ኢሉ ነቲ መንፈሳዊ ዕቤትና ዝኸውን ኮሬክሽን ኣብኡ ንረክብ ማለት። ሕልፍ ኢሉ ሕጂ እንታይ ኢሉ? We cannot become the men and women God wants us to be if we are out of fellowship of the brethren። እቶም ሰባት ኣምላኽ ዝደልየና ኣንስትን ኣሰብኡትን ክንከውን ካብ ፌሎሺፕ እንድሕር ወፂእና ብምንም ተኣምራት ኣይከኣልን። ግዜ ፈተነ ኢና ኮይንና ንተርፍ። ምክንያቱ ፈተነ ኣሎ። ንክርስቶስ ኢየሱስ ዝፈተነ ሰይጣን ጸላኢ ኩሉ ግዜ ኣለና። ዓብዪ ይፍተን፣ ንእሽቶ ይፍተን፣ ፓስተር ይፍተን፣ ሽማግለ ይፍተን። ኣብቲ ፌሎሺፕ እንድሕር ልዩ ግን there is a way out። መገዲ ኣሎ። እግዚኣብሔር ይመስገን። እግዚኣብሔር ሲ መገዲ ኣለዎ ከናግፎ ነቲ ሰብ። ክብሪ ንኣምላኽ ይኹን። ስለዚ ኣሕዋተይ፣ do not leave, do not stop። ኣብ ፌሎሺፕ ናይ ደቂ ኣምላኽ፣ ናይ ቤት ኣምላኽ ፌሎሺፕ ኣይንግደፍ። ንነፍሰይ ከዓ ከምኡ ይብላ ኣለኹ። ኣብዚ በረኸትን ናይ ዘለኣለም ህይወትን ኣሎ። And we will make it። እግዚኣብሔር ይመስገን። ኣብቲ ፌሎሺፕ እንድሕር ቀፂልና ክሳዕ መጨረሽታ ክንበፅሖ ኢና። መጨረሽታ ከዓ ኣብ ሰማይ ተራኺብና ከዓ ዘለኣለምነት፣ ሓወይ በፂሕካ እምበኣር፣ ሓብተይ በፂሕኪ እምበኣር፣ ንዘለኣለምነት ሓጎስና ሽዑ። እግዚኣብሔር ይመስገን። ኣብ ሓጎስ ተፀሚርና ሽዑ ኣብ ዘለኣለም ሓጎስ ኣቲና ምስ ጎይታና ምስ መላእኽትን ንዘለኣለም ንነብር። እግዚኣብሔር ይመስገን። እሱ ግን ሕጂ ካበይ ዝጅመር? ካብ ፌሎሺፕ። ፌሎሺፕ very very important፣ ብጣዕሚ ኢምፖርታንት እዩ ፌሎሺፕ። ኣይንንዓቆ ፌሎሺፕ። ድሓር ንፓስተር ክነሐጉስ ወይ ሽማግለታት ክነሐጉስ ዘይኮነ፣ ንኣምላኽ ኩሉ ትገብርዎ ሲ ንእግዚኣብሔር ኢልኩም ግበርዎ። ኩሉ እዚ ቃል እዚ ብጣዕሚ እዩ ንዓይ ዝትንክፈኒ። ኩሉ ትገብሮ ንእግዚኣብሔር ኢልካ ግበሮ። ንሕና ተሰዲድና ዘለና ብሬስፖንሲቢሊቲ ናይ ዓዲ፣ ብኣሕዋትካ ደቂ ሓውኻ ከመይ ተዋሒጥና ዘለና ህዝቢ ኢና። ንእግረ መገደይ ክነግረኩም፣ ኩሉ ዝገብሮ ኣነ ፕሪንስፕል ገይረ ዝወሰድክዎ፣ ከም ፕሪንስፕል ናተይ፣ ከም መናበሪ ናተይ ገይረ ዝወሰድክዎ፣ ንእግዚኣብሔር ኢልካ ምግባር። ኣብዚ ሕጂ እንታይ ጥቕሚ ርእየ ፐርሰናሊ፣ ንእግዚኣብሔር ኢልካ እንድሕር ጌርካዮ ካሕሳኻ ካብ ኣምላኽ ኢኻ ትጽበ። ንሰብ ኢልካ እንድሕር ጌርካዮ ግን ንሰብ ኣብ ግዜኡ እኳ ክገብረለይ እዩ፣ ንሱ ከዓ ገለ ክገብር እዩ ኢልካ ክትሓስብ ትጸንሕ እሞ ኣብዚ ግዜ እዚ ሕጂ ኣብ ክንዲ ጽቡቕ ክፉእ ዝፈዲ ይበዝሕ። ኩላና ንፈልጦ ኢና። ክፉእ ምስ ገበረካ ሽዑ ኣብ ደይ ብስጭትካን ኣብ ደይ ሽግርካን ትኣቱ ማለት እዩ። ንኣምላኽ ኢልካ እንድሕር ጌርካዮ ግን ካሕሳኻ ከዓ ካብ ኣምላኽ ስለ ትጽበ ክፉእ ይግበር ጽቡቕ ይግበር ብምንም ተኣምራት ኣይትባሳጮን ኢኻ። ምክንያቱ ካሕሳኻ ካብ ኣምላኽ እዩ። ስለዚ ንገብሮ ኩሉ ንኣምላኽ ኢልና ንግበሮ ኣሕዋት። You will not be disappointed. እግዚኣብሔር ይመስገን። ክብሪ ንኣምላኽ ይኹን። ካብኡ ሕልፍ ኢሉ እንታይ ኢሉስ ኣብ ፕሮቨርብስ ኣብ ምሳሌ እንታይ ድብል ጽሑፍ ኣሎ ከነንብባ እሞ ምሳሌ፣ ምሳይ ገንጽሉ 13:20፣ ኣብ ምሳሌ 13:20። ኦኬ። ኣብ 20 ከምዚ ይብል፣ "ምስ ጠቢባን ዝመላለስ ጠቢብ ይኸውን፣ ምስ ዓያሹ ዝመሓዞ ግና ሕሱም ይኸውን።" ጠቢብ ኣበይ እዩ ዝርከብ? ኣብቲ ፌሎሺፕ ናይ ኣምላኽ። ምክንያቱ ቃል ኣምላኽ እንታይ ኢሉ ሲ? "The beginning of wisdom is the fear of God." መጀመርያ ጥበብ ሲ ፈሪሃ ኣምላኽ እዩ። ፈሪሃ ኣምላኽ ዘለዎ ከመን እዩ? እቲ ፌሎሺፕ ናይ ኣምላኽ እዩ። እቶም ደቂ ኣምላኽ እዮም። እግዚኣብሔር ይመስገን። ካብቲ ንጎይታ የሱስ ከም ጎይታናን መድሓኒናን ዝተቐበልናሉ ዕለት ጀሚሩ ፈሪሃ ኣምላኽ ሓዲሩና። ከምኡ ዶ ኣይኮነን? እግዚኣብሔር ይመስገን። ክብሪ ንኣምላኽ ይኹን። Almost time. እግዚኣብሔር ይመስገን። I will conclude. ኮንክሉድ ክገብር እየ። ስለዚ ኣሕዋተይ፣ መቸም መጽሓፍ ቅዱስ ከም ትፈልጥዎ እንታይ ኢሉ ሲ? "Is not by might, not by power." ብሓይሊ ኣይኮነን። እንታይ ኢሉ? እግዚኣብሔር ይመስገን። ብሓይሊ ኣይኮነን፣ ብክእለት ኣይኮነን። እንታይ ደኣ? ብመንፈሰይ እዩ ኢሉ። ኣምላኽ ከምኡ ኢሉ። ሕጂ ሓደ ዝስምዓኒ ነገር መጨረሽታ ንኡ ከካፍለኩም እየ እሞ ክውድእ እየ። ቁሩብ ወሲደ ኣለኹ ግዜ። ኣምላኽ ይመስገን። ከምዚ ኣቐድም ቢለ ዝበልኩኹም ናይ ትማሊ ጸጋ ንሎም መዓልቲ ኣየኺደናን። መዓልታዊ ካብ ኣምላኽ ክንቅበል ከለና ግን we are on the winning side. ኩሉ ግዜ ዊን ኢና ንገብር፣ ሰዓርቲ ንኸውን ማለት እዩ። እዚ ሽግር እዚ ጀነራሊ ኣብ ህዝቢ ሓበሻ ብፍላይ ይርእዮን። ሕጂ ንሱ ኣበይ እዩ እቲ ዊኒንግ ክንከውን እንተ ደኣ ኮይንና፣ ንኻልኦት ኢንካሬጅ ክንገብር ኣብቲ ፌሎሺፕ፣ ብዛዕባ ፌሎሺፕ ኢና ንዛረብ ዘለና፣ ካብኡ ክወፅእ ኣይደልን እየ። ተባሪኽና ንርእስናሲ ካብ ገዛና ጀሚርና ንኻልኦት ንበረኸት ክንከውን እንተ ደኣ ኮይንና መዓልታዊ ካብ ኣምላኽ ንቕበል ክንከውን ኣለና። እዚ ሕጂ ብዛዕባ እንታይ? ጸሎት እዩ ማለት እዩ። ክንደይ ግዜ ትጽልዩ ኣብ ህይወትኩም ኢለ እንተሓቲተኩም ሕጂ፣ I don't know፣ ክንደይ ካባኹም ሰዓት ዝጽሊ ድብለኒ ይረክብ? I don't know። ብፍላይ ምስዚ ቢዚ ምዃኑ እዚ ምድሪ እዚ፣ ምስዚ ግዝኣት ኣብዚ ምድሪ ዘሎ ሲ ክንደይ ካባኹም ኮን 1 ሰዓት ዝጽሊ ድብለኒ ክረክብ ምኽኣልኩ? ኣሕዋተይ፣ እቶም ጀጋኑ ናይ ኣምላኽ ሰባት ግን ካብ 2 ሰዓት ንላዕሊ እዮም ዝጽልዩ፣ ምሸትን ንግሆን። 4 ሰዓት ኣብ ጸሎት ዘሕልፍዎ ኣለዉ። ካብ 2 ሰዓት ንታሕቲ፣ ሓደ ፍርቂ ሰዓት እጽሊ። ገሊኹም እናኸድኩ ኣብ መኪና ኮይነ እናጸለኹ ኸይድ፣ ኩክ እናገበርኩ ይጽሊ። ኖ፣ ኖ፣ ኖ። እዚ ኣሕዋተይ ዓቢ ሽግር ኮይኑ ዝርከብ ኣብ ክርስትያን ህይወት እዚ እዩ። ደቂሰ ኣብታ ዓራት ደቂሰ ይጽሊ። ደቂስካ ትጽሊ? ንግሆ ትትስእ እሞ ተሲእና፣ ሕጂ ንግሆ ተሲእና ኣብታ ዓራት፣ ሕጂ ሰዓት 3 እንድሕር ኮይንካ ትጽሊ፣ ተሲእካ ንግሆ ሕጂ ሰዓት 2:40 ገለን ትርእያ ማለት እዩ። ኣይ፣ ቁሩብ ክጽሊ ክድቅስ መሊስካ ኣብኣ ትምለስ። ትስእ እንተልካስ 4 ቀሪባ። ተስእ፣ ጸሊ። ድሕር ተሲእካ፣ ተሲእካ ጸሊ። ቅድሚ ምድቃስካ ኸዓ ተስእ፣ possess the grace of God። ነቲ ጸጋ ኣምላኽሲ ንርከቦ፣ ይርከበና፣ ይለውጠና። ካብኡ ድነቐለ ኢና ምስ ኣሕዋትና ሰላም ጌርና፣ ካብ ቤትና ጀሚርና ሰላም ጌርና ክንከይድ ንኽእል፣ ካብቲ ንቕበሎ ጸጋ መዓልታዊ። ስለዚ ኣሕዋተይ፣ ቤተ ክርስቲያን ክንመጽእ ከሎና፣ ኣብ ቤተ ክርስቲያን ክንባረኽ እምበር ተባሪኽና ንመጽእ ውሑዳት ኢና። ጸሊና ንክርስቶስ፣ ንመንፈስ ኣምላኽ ተራኺብና፣ ተዳህሲስና፣ ጸጉኡ ሒዝና ንመጽእ ብጣዕሚ፣ ብጣዕሚ ውሑዳት ኢና። ሕጂ ኣብ ፈተነ ከይትኣትዉስ ንቕሑን ጸልዩን ዝበለ ኣምላኽ፣ ኣብ ፈተነ ከይንኣቱ ክንነቅሕን ክንጽልን ይግብኣና። ኣብ ፈተነ ክትኣቱ ኣይትንቃሕን ኣይትጸልን። በቲ ሓደ ሸነኽ ኣብ ፈተነ ከይትኣቱ simply don't pray and ኣይትጸሊ፣ ኣይትንቃሕ። Don't watch and pray። ድሕሪ ፈተነ ክትኣቱ ደሊኻ፣ ብሰበይትኻ እያ ትጅመር ሽዑ፣ ብወድኻ እያ ትጅመር ሽዑ፣ ራይት ኣብ ገዛኻ ማለት እዩ። እንድሕሪ ኣንጊህካ ጸሊኻ ግን፣ ጸጋ ኣምላኽ፣ ነቲ መንፈስ ኣምላኽ፣ ብምሉእ ልብኹም እንተደሊኹምንስ ክትደልዩኒ ክትረኽቡኒ እውን ኢኹም፣ ኣነ ኸዓ ክርከበልኩም እየ ዝበለ መንፈስ፣ ህያው መንፈስ እኳ እዩ ንሱ። ሎሚ እውን ህያው እዩ። ብምሉእ ልብኹም እንተደሊኹምንስ ክትደልዩኒ ክትረኽቡኒ እውን ኢኹም፣ ኣነ ኸዓ ክርከበልኩም እየ። እግዚኣብሔር ይመስገን። ስለዚ ብጸሎትና ፍጹም ክንነቅሕ ኣለና ኣሕዋተይ። እዚ ዲስዩኒቲ ኣብ መንጎና ዝረአ ዘሎ እሞ ኸዓ ዓብዪ ሪዝን ኮይኑ ዘሎ ነቲ በረኸት ኣምላኽ ከም ፋሚሊ መጠን፣ ከም ውልቀ ሰብ፣ ከም ፋሚሊ፣ ከም ቤተ ክርስቲያን መጠን፣ ከም ሃገር መጠን ጠንቂ ኮይኑ ዘሎ is lack of prayer. Individually, we don't pray. ክትጽሊ መጺእካ እንድሕሪ ተንባዕዝዝ ኮይንካ፣ ተንባዕዚዝካ ከኣ ከምኡ ኮይንካ ትቕጽል ኮይንካ፣ ከምኡ እናልካ ከኣ ኣብ ዓራት ትድርበ ኮይንካ፣ you are contributing to trouble in our country. ኣብ ህዝብና ዓብዪ ኮንትሪቢሽን ትገብር ኣለኻ ማለት እዩ። እንተ ደኣ ሓድነት ናይ ህዝቢ ኣምላኽ ክምለስ ኮይኑ፣ ኣሕዋተይ፣ ኣነ ኣብ መት ነፍሰይ ክገብር ኣለኒ ብጸሎተይ። ጸሊኻ ንብዙሕ ግዜ እንድሕሪ ጸሎትካ ዘይተመለሰ፣ ኣጸላልያኻ ቀይር። ሲምፕሊ ብ1 ሰዓት እንድሕሪ ኮይኑ ጸሎትካ፣ 1 ሰዓት ከኣ እናወደቕካ እናተሳእካ እንድሕሪ ኮይኑ፣ ኣጸላልያኻ ቀይር። መንፈስ ኣምላኽ ብኸምኡ ኣይርከብን። ነቒሕካ ክትጽሊ እንድሕሪ ትኽስ መጺኡ እኳ፣ ካብ ዘለኻዮ ቦታ ተሲእካ ክሳዕ ንመንፈስ ኣምላኽ ትደልዮ ጸሊ። ክሳዕ ትረኽቦ ንመንፈስ ኣምላኽ ጸሊ። መንፈስ ኣምላኽ ምስ መጸ ሽዑ እንታይ ኢኻ ትብል? ወይለይ፣ ድኻም ደይኮነን ደኣ ከምዚ ክገብረኒ ጸኒሑ። ያ። እንታይ ኢሉ ንጴጥሮስ እንታይ ኢልዎ ሲ? ሰይጣን ሲ ከም እንታይ ክሓሕየኩም ኢልዎ ተዳልዩ፣ ኣነ ግን ጸልየልኩም ኢሉ። ኣዴታትና እንታይ እየን ዝገብርኦ? ነቲ እኽሊ፣ ነቲ ዝጠሓንኦ ብእንታይ ሽሙ ገይረን ምሽ ሓሕይኦ? ዋላ ሕጂ እውን ንሓርጭ እኳ ከምኡ ትገብራ ኢኽን ምሽ? ሕጂ ከምኡ ገይሩ ይሓሕዮ ነቲ ሰብ ማለት እዩ። ጸሎትካ ይሰርቕ፣ ናይ ሕብረትካ ይሰርቕ፣ ዘለካ ጽቡቕ ነገር ይሰርቕ፣ ይሓሕየካ ማለት እዩ። ሓሕዩ ሕጂ እቲ ኩሉ ጽቡቕ ነገር ንታሕቲ እዩ ዝወርድ ምሽ? እቲ ክፉእ ነገር ከዓ ኣብቲ መንፊት ይተርፍ። ሽዑ ኪድ በል በዚ ጌርካ ንጎይታኻ ኣምልኮ፣ ተገዛእዮ ይብለካ ወይ ተኣዘዞ ይብለካ ወይ ስራሓሉ ይብለካ። ብምንታይ? በቲ ሓሕዩ ሓሕዩ እቲ ኩሉ ክፉእ ነገር ኣብ ዝተረፈ ፀፅቡቁ ብምሉእ ወሲዱ ብኡ ጌርካ ኪድ ንጎይታኻ ኣገልግሎ ይብለካ። ሰይጣን ስርሑ ንሱ እዩ። ስለዚ ኣሕዋተይ፣ እንተ ዳ ሕብረት ክህሉ ኮይኑ ንህዝብና ነዚ ኩሉ ሽግር ኣደንጉይዎ ዘሎ ንሕና ጥራሕ ኢና፣ ካልእ ኣይኮነን። ምክንያቱ we don't pray። ዘይፅሊ ሰብ ሙት ህይወት ንካልእ ሰብ ህይወት ክህብ ኣይኽእልን እዩ። ስለዚ ኣፀላልያና ንቐይር፣ ንፀሊ። ኣብኡ ሕጂ ኩልኻ ተተንኪፍካ እንድሕር መፂእካ ፍርሃት ሒዝዎም ኢሉ ኣብቲ መጀመርያ ዘንበብና ኣሎ ኣብዚ ግብሪ ሃዋርያ ሲ ፍርሃት። እዚ ሕጂ እንታይ ዓይነት ፍርሃት እዩ? እምነት መሊእዎ፣ ሬቨረንሻል ዝኾነ ፍርሃት፣ ግሬሽስ ኮይኖም በቃ ጸጋ ኣምላኽ ድመልኦም ኮይኖም ካብቲ እምነት ዝነቐለ ማለት እዩ። እግዚኣብሔር ይመስገን። እንተ ደኣ በብዘለናዮ ኣጸላልያና ቀይርና፣ በብዘለናዮ እንተ ደኣ ነቒሕናን ጸሊና ሓድነት ይመጽእ እዩ። እግዚኣብሔር ጸሎት ዘይሰምዕ ኮይኑ ዶ መስለኩም? ንሽግር ህዝብና ወንጌሉን ህዝቡን ከምዚ ኮይኑ ክእሰርን ክዕጾን ገና ዘይመለሰልና ዘሎ ኣይኮነን። ንሕና ግን እሙናት ኣይኮንናሉን ንጎይታ። ወይ ኣብ ቤተ ክርስቲያን ዘይውስኸልና ዘሎ እንታይ ኮይኑ መስለኩም? ጸሎትና ዘይምልስ፣ ሰባት ዘይድሕኑ ዘለዉ ስለምንታይ ይመስለኩም? እሙናት ኣይኮንናሉን ንጎይታ። እሙናት እንድሕር ዘይኮንካሉ ንጎይታ ሲ፣ እሙን እንተዘይኮንካሉ ሲ ከመይ ገይሩ እዩ ክውስኸካ እሞ? መን ክዕብዮም ኢሉ እዩ? መን ክኣልዮም ኢሉ? ንሕድሕዱ ዝተሓማመ ዘሎ፣ ንሕድሕዱ ዝበኣስ ዘሎ፣ ንሕድሕዱ ዝቀያየም ዘሎ ህዝቢ ሲ እንታይ ክገብሮም ኢሉ እዩ ጎይታ ከምፅኦም ኣብኡ? ኣብቲ ጥዑይ ፌሎሺፕ እዩ ዘምፅኦም። ብጸጉን ብቓሉን ክዓብዩ። ኣብ መጨረሽታ ኣብ ጢሞቴዎስ፣ ቀዳማይ ጢሞቴዎስ 2:3ን 4ን ከነንብብ ኢና እሞ በዚኣ ክወድእ እየ። ኣምላኽ ይመስገን። ቀዳማይ ጢሞቴዎስ ምሳይ ገንጽሉ እሞ ነንብባ ኢና ብሓንሳእ ኮይንና። ቆሎሴ ቀዳማይ ጢሞቴዎስ 2:3ን 4ን። ካልኣይ። ሶሪ፣ ኣብ ካልእ ጸኒሐ። 2:3ን 4ን። ከምዚ ይብል፣ እዚ ኣብ ቅድሚ እቲ ኩሉ ሰብ ክድሕን ናብ ፍልጠት ሓቂ እውን ክመጽእ ዝፈቱ እግዚኣብሔር፣ እግዚኣብሔር መድሓኒና ጽቡቕን ቅቡልን እዩ። ኩሉ ክድሕን ኣብ ፍልጠት ሓቂ ከዓ ክበጽሕ። እዚ ቅቡል እዩ ኣብ ቅድሚ ኣምላኽ ኢሉ። ኩሉ ክድሕን ኣብ ፍልጠት ሓቂ ከዓ ክበጽሕ። ሕጂ ንሕና እሙናት እንተዘይኮንናሉ ንጎይታ ከመይ ገይሩ እዩ ብጸጋ ኣምላኽን ብቓል ኣምላኽን ክዓቢ እቲ ዝመጽእ ሰብ? ከምኡ ማለት እየ። ስለዚ እንተዘይበዛሕና ምኽንያቱ ክኸውን ዝኽእል እግዚኣብሔር ስለ ዘይኣመነና ጥራሕ እዩ። እንድሕር ኣሚኑና ግን ይመልኣና። እግዚኣብሔር ይመስገን፣ ክንእመን ኢና ብጎይታ፣ እሙናት ክንኮነሉ ኢና ንጎይታ። እስከ እሙን ክኾነሉ እየ ንጎይታ በልዎ ነቲ ጥቓኹም ዘሎ። እግዚኣብሔር ይመስገን። ንጎይታ ኣነ ኸዓ እሙን ክኾነሉ እየ። እግዚኣብሔር ይመስገን። ምሳኹም ሓቢረ ንጎይታ እሙን ክኾነሉ እየ እብል ኣለኹ። ጽቡቕ ነገር ኣብ ህዝብና ኮንትሪቢዩት ክገብር እየ እብል ኣለኹ። እግዚኣብሔር ይመስገን። ሓቢርና ነዚ ክንገብር ከለና ኸዓ ብኢንዲቪድዋል ደረጃ ይኹን ብፋሚሊ ደረጃ ይኹን ብቤተ ክርስቲያን ደረጃ እዚ ክንገብር ከለና እግዚኣብሔር ጸሎትና ክሰምዕ እዩ። እግዚኣብሔር ይመስገን። እስከ ነቲ ጥቓኻ ዘሎ ደጊምካ ካብ ማእሰርቲ ካብ ናይ ስጋ ማእሰርቲ ሲ ናይ መንፈስ ማእሰርቲ ይገድድ በሎ እስኪ። ኣሜን፣ ኣሜን። እግዚኣብሔር ይመስገን። ነቶም ህዝብና ኣብ ማእሰርትን ኣብ ሽግርን ዘለዉ ሲ ሕሰቦ እሞ፣ ንሕና ኸ ተኣሲርና ዲና ዘለና ዋላ ተፈቲሕና? እብለኩም ኣለኹ፣ ማእሰርቲ ናይ ወፃእ ዘለና ህዝቢ ይገድድ። ካብኡ ዝነቐለ ከዓ እግዚኣብሔር መልሲ ደንጉዩና ዘሎ። ስለዚ ንፈታሕ፣ ሓደ ንኹን፣ ኣብቲ ፌሎሺፕ ንጠመር፣ ንእግዚኣብሔር ንተኣዘዞ፣ ሓቢርና ከዓ ንጸሊ። እታ መጨረሽታ ደንበብክዋ፣ መጀመርያ ደንበብክዋ ጥቕሲ ከንብበልኩም እየ። ኣብኡ ኾላ እንታይ እያ ትብል? እቲ ብሽመይ እተጸውዐ ህዝበይሲ ትሕት እንተበለ፣ ገጸይ ከዓ እንተደለየ፣ ካብ ክፉእ ግብሩ ከዓ እንተተመልሰ፣ ካብ ሰማይ ክሰምዕ እየ፣ ሓጢኣቶም ከዓ ይቕረ ክብለሎም እየ፣ ምድሮም ከዓ ክፍውሰሎም እየ። እግዚኣብሔር ይመስገን። ስለዚ ትሕት ንበል፣ ገጽ ኣምላኽ ንድለ፣ ካብ ክፉእ ግብርና ከዓ ንመለስ፣ ንገጽ ኣምላኽ ከዓ ንድለ። ሽዑ እቲ ንጴጥሮስ ካብ ማእሰርቲ ብተኣምራት ዘውፅአ ኣምላኽ ክሰርሕ ከሎ ክንርእዮ ኢና። እግዚኣብሔር ይመስገን። ስለዚ እዚ እዩ ኣሕዋተይ፣ ኣነ መጨረሽታ ክብለኩም ዝደሊ፣ ንንቃሕ፣ ንጸሊ፣ ገጽ ኣምላኽ ንድለ። እግዚኣብሔር ከዓ ኢንዲቪድዋሊ ክበጽሓና እዩ። ምስ ተኣከብና ሽዑ ብሓጎስ ክንራኸብ ኢና፣ ንሕድሕድና ክንፋቶ ኢና፣ ኣብ ንሕድሕድና ዘሎ ጽልእን ቂምታን ክጠፍእ እዩ። ሽዑ እግዚኣብሔር ኣብ መንጎና ይርከብ። ኣብ ቂምታ ዘለዎ፣ ኣብ ሽግር ዘለዎ፣ ኣብ ባእሲ ዘለዎ እግዚኣብሔር ኣይርከብን እዩ። ስለዚ ኣሕዋተይ፣ እዚ ክግበር እንተ ደኣ ኮይኑ፣ ነብስኻ ፍቐድ፣ ነብስኺ ፍቐዲ፣ ነብሰይ ክፈቅድ፣ ሽዑ ኩሉ ነብሱ ዝፈቐደ ኢንዲቪድዋል ምስ ተራኸበ፣ እግዚኣብሔር ኣብኡ ትእምርትን ተኣምራትን ጥራሕ እዩ ድሕሪኡ ሽዑ ማለት እዩ። እግዚኣብሔር ይመስገን። እሞ ክንጽሊ ኢና እምበኣር፣ ኣብ ቅድሚ ኣምላኽ ክንቀርብ ኢና። እስከ ንጸሊ፣ እስከ ጸሊ፣ ንእግዚኣብሔር እስከ ፕሮሚስ ግበረሉ። ካብ ሎሚ ንድሕሪት ኣጸላልያይ ክቕይር እየ እስከ በል። ኣጸላልያና እስከ ንቐይር። ንብዙሕ ግዜ ሓደ ዓይነት ጸሎት ጸሊና መልሲ ኣይረኸብናን። ኢንዲቪድዋሊ ኣይበርታዕናን። ንሕድሕድና ኣይተባራታታዕናን። እቲ ፌሎሺፕ፣ ኣብቲ ፌሎሺፕ ዝግበር ነገራት ዝርከብ ጥቕምታት ክንረኽቦ ኣይከኣልናን። መልሲ ጸሎትና ደንጉዩ። Enough is enough. Let's pray. ንጸሊ። እግዚኣብሔር ይመስገን። ጸልዩ እስከ። ኣፍኩም ከፊትኩም እስከ ንእግዚኣብሔር ኣምላኽ ድለይዎ ኣሕዋተይ። እስከ ንድለዮ። ኦ እግዚኣብሔር ኣምላኽ ጎይታ ሰራዊት፣ ጸልዩ ኣሕዋተይ። ኦ እግዚኣብሔር ኣምላኽ ከም ቃልካ ርድኣና ጎይታ ሰራዊት። ከም ቃልካ ርድኣና ጎይታ ሰራዊት። ከም ቃልካ ርድኣና እግዚኣብሔር ኣምላኽ ጎይታ ሰራዊት። ንጽድቂ ኣተስኣና ንብል ኣለና እግዚኣብሔር ኣምላኽ ጎይታ ሰራዊት። ንነፍሲ ወከፍና ከከም ዘድልየና ክትበጽሓና ጎይታ፣ ለውጢ ኣብ ህይወትና ክትገብር እግዚኣብሔር ኣምላኽ ብስም የሱስ ንጽሊ ኣለና። ጸልዩ ኣሕዋተይ፣ ጸልዩ፣ ጸልዩ። ንነፍስኻ ጸሊ፣ ንነፍስኺ ጸሊ። እስከ እግዚኣብሔር ለውጢ ክገብር ኣብ ህይወትና እስከ ንጸሊ። ካብ ሎሚ ንድሕሪት ጀሚርና ምሸት ከይጸለና ንመንፈስ ኣምላኽ ከይረኸብናዮ ኣይንድቅስን ኢና እስከ በሉ። ንእግዚኣብሔር እስከ ፕሮሚስ እተውሉ። ናይ ጸሎት ጉዳይ እዩ፣ ናይ እምነት ጉዳይ እዩ። ኦ እግዚኣብሔር ኣምላኽ ጎይታ ሰራዊት፣ ንህዝብኻ ሓግዝ ጎይታ ሰራዊት። ርድኣና እግዚኣብሔር ኣምላኽ ጎይታ ሰራዊት። ኦ ጎይታ ርድኣና ንብል ኣለና ጎይታ ሰራዊት። ንጽድቂ ኣተስኣና ጎይታ ሰራዊት። ህይወትና ለውጥ ንብል ኣለና ጎይታ ሰራዊት። ኦ ዝነበርካን ዘለኻን ትነብርን ኣምላኽ ብስም የሱስ ገጽካ ንደሊ ኣለና ጎይታ። ካብ ክፉእ ግብርና ንምለስ ኣለና እግዚኣብሔር ኣምላኽ ጎይታ ሰራዊት። ከም ህዝብኻ ጎይታ ሓጢኣትና ኣቕረልካ፣ ድኻምና ኣቕረልካ ጎይታ፣ ምትሕልላፍና ኣቕረልካ እግዚኣብሔር ኣምላኽ ክትበጽሓና ብስም የሱስ ንጽሊ ኣለና እግዚኣብሔር ኣምላኽ። ለውጢ ኣብ ህይወትና ግበር ጎይታ ሰራዊት። ኣብ ውልቀ ሰባት ለውጢ ይኹን ንብል ኣለና ጎይታ። ኣብ ፋሚሊ ለውጢ ይኹን ንብል ኣለና ጎይታ። ኣብ ቤተ ክርስቲያን ለውጢ ይኹን ንብል ኣለና ጎይታ ሰራዊት። ኣብ ወንጌልካን ህዝብኻን ለውጢ ይኹን ንብል ኣለና እግዚኣብሔር ኣምላኽ ጎይታ ሰራዊት። ኦ እግዚኣብሔር ኣምላኽ ኣባኻ ንውከል ኣለና ጎይታ። ኣባኻ ንውከል ኣለና ጎይታ። ኣታ ዝነበርካን ዘለኻን ሎሚ እውን ኣምላኽ ኢኻ ጎይታ ሰራዊት። ንህዝብኻ ርዳእ ንብል ኣለና ጎይታ። ንህዝብኻ ርዳእ ንብል ኣለና እግዚኣብሔር ኣምላኽ ጎይታ ሰራዊት። ንጽድቂ ኣተስእ ንህዝብኻ ጎይታ ሰራዊት። ንጸሎት ኣተስእ ንህዝብኻ ጎይታ ሰራዊት። ኦ እግዚኣብሔር ኣምላኽ ክብሪ ንዓኻ ይኹን። ብስም የሱስ ጎይታ። ስለ ዝጸንሓና ግዜ ተመስገን እግዚኣብሔር ኣምላኽ፣ ክብሪ ንዓኻ ይኹን ንብል ኣለና። ጎይታ ሰራዊት ሓቢርና ጎይታ ናይ ልቢ ሕብረት ክንገብር ክንተሓጋገዝ ንሕድሕድና ጎይታ እዚ ፍቓድካ እዩ። ንዓኻ በዚ ነገር እዚ ክንእዘዘካ ጎይታ ፍቓድካ እዩ። እምበኣር ጎይታ ንህዝብኻ ክትረድእ በዚ ነገር እዚ ዝምልከት ብስም የሱስ ንጽሊ ኣለና ጎይታ ሰራዊት። መገድና ክንልውጥ ጎይታ ሰራዊት፣ እቲ ንገብሮ ዝነበርና ሓዲግና ጎይታ ሰራዊት ብፍሉይ መገዲ ክንቀርበካ ንነፍሲ ወከፍና ጸጋኻ ክተብዝሓልና ብስም የሱስ ንጽሊ ኣለና ጎይታ ሰራዊት። ንህዝብኻ ዘዕገሽገሸ ጎይታ ንስኻ ዘይዘራእካዮ ክትመንቁስ ካብ ልቢ ነፍሲ ወከፍና ብስም የሱስ ንጽሊ ኣለና እግዚኣብሔር ኣምላኽ ጎይታ ሰራዊት። ናይ ጸልማት ገዛእትን ኣጋንንትን ኩልኹም ንህዝቢ ኣምላኽ ትጻረሩ ብስም የሱስ፣ ንወንጌል ኣምላኽ ትጻረሩ በቲ ተዋህበና ስልጣን ብስም የሱስ ንጻረረኩም ኣለና። ንእግዚኣብሔር ተኣዘዝዎ፣ ንዲያብሎስ ግን ተጻረርዎ እሞ ካባኹም ክርሕቕ እዩ ድብል ቃል ኣምላኽ ጽሑፍ እዩ። ንጻረረኩም ኣለና። ሕጂ ናይ ፕሬየርለስነስ ኣጋንንቲ፣ ናይ ኦንብሊቭ መናፍስቲ እከይ፣ ናይ ዲሰፕሽን ኣጋንንቲ ኣብዚ ህዝቢ እዚ ዝተላእኩም፣ ኣብ ነፍሲ ወከፍና ዝተላእኩም ብስም ክርስቶስ ኢየሱስ ኣብ ላዕሊ ኣብ ሰማይ ዘሎ፣ ኣብ ምድሪ ዘሎ፣ ኣብ ትሕቲ ምድሪ ዘሎ ኩሉ ብስም የሱስ ይንበርከኽ ዝብል ቃል ኣምላኽ ጽሑፍ እዩ። ሽም ክርስቶስ ኢየሱስ ንጽውዓልኩም ኣለና። ሕጂ ክትንብርከኹ ብስም የሱስ ንእዝዘኩም ኣለና። ሕጂ ናይ ድኻም ኣጋንንቲ ብስም የሱስ ሓሳብኩም ይፍረስ ንብል ኣለና። ኮንፊውሽን ንእውጀልኩም ኣለና። ሕጂ ካብ ቤት ኣምላኽ ኮንፊውሽን ንእውጀልኩም ኣለና። ሕጂ ኦ እግዚኣብሔር ኣምላኽ ጎይታ ሰራዊት፣ እቲ ጸላኢ ከም ውሕጅ ኮይኑ እኳ እንተመጸ እግዚኣብሔር ብመንፈሱ ክሰጎ እዩ ድብል ቃልካ ጽሑፍ እዩ። ብመንፈስካ ጸላኢ ህዝብኻ ክሰጎ ብስም የሱስ ንጽሊ ኣለና ጎይታ ሰራዊት። ንወንጌልካን ህዝብኻን ጣልቃ ኣቲኻ ነጻ ክተውፅእ ጎይታ ምድርና ብስም የሱስ ንጽሊ ኣለና። ኦ እግዚኣብሔር ኣምላኽ እዚ ዓመት እዚ ጎይታ ክትረድኣና ብስም የሱስ ንጽሊ ኣለና። ነቶም ንእግዚኣብሔር ዘፍቅሩ ከም ምኽሩ ኸዓ ተጸውዑ ግና ኩሉ ንሰናይ ከም ዝድግፎም ንፈልጥ ኢና ዝበልካ ጎይታ ሰራዊት ሎርድ፣ ንሰናይ ይኹነሉ ህዝብኻ ንብል ኣለና ጎይታ ሰራዊት። ወንጌልካ ንሰናይ ይኹነሉ ንብል ኣለና እግዚኣብሔር ኣምላኽ ጎይታ ሰራዊት። ምምላጥ ይኹነሉ ንብል ኣለና እግዚኣብሔር ኣምላኽ ጎይታ ሰራዊት። ብእምነት ብሓደ ሓሳብ ኮይንና ሓድነት ኣብ ህዝብኻ ኣብ ደገን ኣብ ውሽጥን ዘሎ ኩሉ ሓድነት ካብ ቤት ኣምላኽ ንእውጅ ኣለና ሕጂ። ብስም የሱስ ሓድነት ካብ ቤት ኣምላኽ ንእውጅ ኣለና ሕጂ። ሓደ ከይከውን ህዝብና ትጻረሩ ጋንንቲ ደጊምና ብስም የሱስ ኢድኩም ክተልዕሉ ካብ ህዝብና፣ ካብ ነፍሲ ወከፍና፣ ካብ ፋሚሊ ኢድኩም ክተልዕሉ፣ ካብ ኢንዲቪድዋልስ ኢድኩም ክተልዕሉ፣ ካብ ቤተ ክርስቲያን ኢድኩም ክተልዕሉ ብስም የሱስ ንእዝዘኩም ኣለና ሕጂ። ሓሳብኩም ንዕላማኹም ብስም የሱስ ዲስትሮይ ክኸውን ንእዝዝ ኣለና ሕጂ። ልቐቑ ካብ ህዝቢ ኣምላኽ ንብለኩም ኣለና ሕጂ። ኦ እግዚኣብሔር ኣምላኽ ጎይታ ሰራዊት፣ ንና ኣብ ቅድሜኻ ጎይታ ነቶም ንጽድቂ ዝጠምዩን ዝጸምኡን ክጸግቡ እዮም እሞ ብፁዓን እዮም ዝበልካ ጎይታ፣ ናይ ጽድቂ ጥሜትን ጽምእን ከይረወየ ጠጠው ዘይብል ዘይክልከል ጎይታ ኣብ ህዝብኻ ክትገብር ብስም የሱስ ንጽሊ ኣለና። ኦ እግዚኣብሔር ኣምላኽ ጎይታ ሰራዊት፣ ኣታ እሙን ኣምላኽ፣ ኣብዚ መጨረሽታ እዚ ጎይታ፣ ኣብዚ መጨረሽታ ግዜ እዚ እግዚኣብሔር ኣምላኽ ካብ ምሕረትካን ካብ ቃልካን ዝነቐለ ጎይታ ክትረድኣና፣ ጥበብ ክትበና ጎይታ ሰራዊት፣ ጥብቕ ኢልና ኣብቲ ፌሎሺፕ ክንመላለስ ጎይታ ክትረድኣና፣ ክንእዘዝ ክትረድኣና እግዚኣብሔር ኣምላኽ ብስም የሱስ ንጽሊ ኣለና። ኦ ናይ ዘለኣለም ኣምላኽ ጎይታ ሰራዊት፣ ሰማያዊ ጥበብ ንህዝብኻ ሃብ ጎይታ ሰራዊት። ጥበብ ዝጎደሎ ማእከልኩም እንተልዩ ነቲ ከየስተሓፈረ ንኹሉ ብልግሲ ዝህብ ኣምላኽ ይሕተት እሞ ክወሃቦ እዩ ዝበልካ ጎይታ፣ ሰማያዊ ጥበብ ንደቅኻ ክትህብ ጎይታ ብስም የሱስ ንጽሊ ኣለና። ሰማያዊ ጥበብ ምልኣና ንብል ኣለና እግዚኣብሔር ኣምላኽ ጎይታ ሰራዊት። ጎይታ ኩሉ ፉሊሽነስ፣ ኩሉ ንስኻ ዘይዘራእካዮ ኣብ ልቢ ህዝብኻ መንቁስ ኣርሕቕ ንብል ኣለና ጎይታ ሰራዊት። መንቁስ ኣርሕቕ ንብል ኣለና እግዚኣብሔር ኣምላኽ ጎይታ ሰራዊት። ኩሉ ንህዝብኻ ደዕገሽገሸ ጎይታ ብስም የሱስ መንቁስ ኣርሕቕ ካብ ልብና ንብል ኣለና ጎይታ ሰራዊት። እሙን ኣምላኽ ኣታ ጸሎት ሰሚዕካ ትምልስ ስለ ዝረዳእካና፣ ስለ ትረዳእና ጎይታ፣ ምስክርነት ኣብ ኣፍ ደቅኻ ስለ ተቐምጥ እግዚኣብሔር ኣምላኽ ተመስገን፣ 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 ተመስገን። ክብሪ ንዓኻ ንህብ ኣለና ጎይታ፣ ምስጋና ንዓኻ ንህብ ኣለና እግዚኣብሔር ኣምላኽ። ለውጢ ስለ ትገብር ኣብ ህዝብኻ ጎይታ ተመስገን። ክብሪ ንዓኻ ይኹን እግዚኣብሔር ኣምላኽ ካብ ዘለኣለም ንዘለኣለም። ስግደት ንዓኻ፣ ኣምልኾ ንዓኻ ይኹን ጎይታ ሰራዊት። ጸሎትና ስለ ዝመለስካ ተመስገን። ክብሪ ንዓኻ ይኹን። እዚ ዝመሃርካና ኸዓ ጎይታ ኣብ ልቢ ነፍሲ ወከፍና ክትሓትሞ ጎይታ፣ ገሊኡ 30፣ ገሊኡ 60፣ ገሊኡ 100 ክፈሪ ጎይታ ሰራዊት ብስም የሱስ ንጽሊ ኣለና። ስለ ኩሉ ነገር እግዚኣብሔር ኣምላኽ ንስኻ ክበር። ተረፈ መዓልትና ባርኽ ጎይታ። ነቲ ደም ምስ ርኢኹ ክሓልፈኩም እየ ዝበልካ፣ ንነፍሲ ወከፍና ብደምካ ሸፍነና ጎይታ ሰራዊት። ካብዚ ኩሉ ሕማማት ከዓ ጎይታ ንህዝብኻ ሓሉ ንብል ኣለና ጎይታ ሰራዊት። ስለ ኩሉ ነገር እግዚኣብሔር ኣምላኽ ንስኻ ክበር፣ ልዕል ነብለካ ኣለና ጎይታ ብስም የሱስ፣ ኣሜን። እግዚኣብሔር ይመስገን። ጎይታ ይባርኩም።